زي سبت حستو مدبنا إنه اسم مدب هاي حتمتي نايلومي تحستون اسم مدب هاي حتمتك أنت عنا تحستو زلو متصحفي كلالينا نملو مكتلا نبدأ غازيتينا ستيفانوس كرماي كسكركم كتورلم دنباب زونن من أسيو من الباتون بزح نباب زفترلو حيل دا يقون إلكات ترطرم مسبوشتو إهن مهن نايمبال لعل بقعتي هنن تأقامات كن زقات أمو يكاتمو كن زبزحوان يبزحو نصور علامان حلمن انت لكا انكفات كخونو خازي كونس بانسارو نابع دلات كتكيرون تخيليخا زبل التحساس بايونن كما التحساس بات رايزي كونون بقبرون رئيمو ويو مغنياتو نسو أمو حصل لاونت أمسار حالتات مكلغال زركم من السيوم بتحادة هاجر تطلبو ناقرات كمال براتو عاتئتو بتحادة دما حلموشت انمكار برأن ورقاتن جابيتي كالز انهو دما أبهرور ما تحاين رمتن عسب رهاتون لات أبتبن أمجو صفا سالون زي كونس ميليتارو كابزبانو كيوردم أمنشوت أولا كوينو زحانات أتا ناينوح عمتات حلمو التاكد سمايو فردي زر استافلنا متمتحف كحتم بقعي ركب من اسي دراسي قرماي تسفى مريم كمزي دراسي كبهال كله أب قبر دتصحفس هرفان بق أنا اسمع سي دراسي تا دراسس شمي تأتو دبل هرفان يمبر كمزي عين الزانتا صحيفه كمزي كعبي ايقل ايكون نيرو تحسب دنبب كاي حدش موصع مش تسقنو مصحفت حدش يلن خالص كلهم بيبي تبل اسكت صحيفه خنبب بعليك تبل جيت حلمي اللهم تدول قانه نوح ناي مصحف باغي وبيرون ورقه انت حيسكا اوش تخادو له حساب كتغلص ديكا ال نغير يلن دابل كاي خصحف جي تصحيفه ماچم سبات تاريعو كم رأي دي كون كم علال كم زي او صبو نغرو فقر له تبوتا مكلخان مالتي حيلتان مكلخال بزح نغير يدلو مهور سوالو مسخا افلوط ودلو بلح سوالو او تقلل هجي تحنافتي خا بحنسايو بزحات بحيرات بزح كلتا هيمانوتات بحنسايخا قال تعللو مو كمين هاي بحق هو تديزي انتايو كبي خمي امتي خيا هبقليو زانتاوي فيلمي خا سريق كيو قلب الخا ترديهان تماسطي حجي انا خا مره سايكوينه كمزي بس مسطم تقرارصوم سب مونغو كات تغبرم با صباح نقصلا زي ادحن قالت تبل صباحي تبتب بالسب سمعالكا مالتي حجي كم مسرع امتاب تسب وانت عينتي كميو جي نقال يومي علي اليوم كم زي لو حق انياتهم عبيد ولو معنا مورات مسانا زس زانتايو كم زي لس صحف كويا بلو جي الله سب دتابعك بزح مبوا زي صحفت خل كم زي مو مصحف دي تقبرها وي فيلم وي قال سرحيا مبوا صحفت خوينا مصحف ايه تصحف تباغينا تيسو مالتي جيكم تايم مو قبرها ازيا توادو انا بعلها تفاخصوني هان السراحكا تايمو زياس كميله تصحفا واجو ازيا صحفا بحقي كم زخت كونيا عبي يكون نجر كمصكايو بزح لو وقت قبرلك اقلبلخا بزيحو جي كيس خركان يشتي نجر انت دا صيركا دحانيو صبو نجر الو مالتي واقسم عمدو خميس كيله جيخوم اندار اخيات كيد كلها نفسبات وين دعل الكام كيد كلها بزح تسفا ترخبله بزي تبقي سامالتي قال نجرات التعراري بدحريو صير الله اب حتمات بقي بزا ساعات زي الله مالتي ازي مقر ازناتوان تلمنا لهم ازي برتو حخلاخ جن كاسطم نهلو كنتات من نبابرو اعمي اوزغل زانتايوم
ስጥ መዛንታ ኣዝዩ ዝሕጉስ ጠባያት ሓያላት ተሃናንጽ ኣለዎም ከምኡውን ጽቡቕ ኣርእስቲ ክትብልያ ደራሲት ሩት ስምዖን ኣብ ድሕሪት ገበርዛ መጽሓፍ ርእይቶኣ ኣቐሚጣ ትርከብ ንምዃኑ ደራሲ ነዛ ብብዙሕ ሸነኻት ህይወት ክደስስ ፈቲና ዘላ መጽሓፍ ብኸመዩ ሰማያዊ ፈርዲ ዝብል ኣርእስቲ ክህባ ወሲኑ ከቢድ ኣርእስቲ ወላ ናይ ሰብ ኮመንት ድበዝሕ በርእስቲ ይጅምር እንታይ ዓይነት ኣርእስቲ ይድብል ሰብ ኣሎ ማለሲ ከመይ ዓይነት ውሽጣስ እንታይ ድዩ ይድብለካ ሰብ ሕጂ ኣብቲ ሰማያዊ ፍርዲ ናይ ሕልና ጉዳይ እዛንታ ኩሉ ትዛንታ ናይ ማሕበራውን ፍቕራውን ህይወት ኮይኑ ግን ኣብ ሕልና ዝምርኮስ እዩ ኣብቲ ትገብሮ ነገራት ንመጻኢ ወይ ብዛዕባ ሰብ ክትሓስብ ብሕልናኻ ማለት እዩ ሰብ ክጎድእ እንዳበልካ ይኮንካ እንትጎድእ ግን ሰብ እንዳጎዳእካ ይትነብር ኒኻ ሕልና ድበሃል ነገር ኣሎ ኣብ ሰማይ እንታይ ክጸንሐኒ ወይ ብኡድ ወሃበኒ ፍርዲ ክትብል ኣለካ እጂ ብሓፈሻ ሕልናኻ ክወቕሰካ ኣለዎ ኣብ ትገብሮ ነገራት ንሰብሲ እንታይ ኣነ ድገብሮስ እንታይ ይስምዖ ንሰብ ትብል ኣለካ ኖ ንዓኻ ደስ ዝበለካ ጥራይ ምግባር ኣይኮነን that's why ትዛንታ ከምኡ ዓይነት እዩ ኣብ ውሽጢ ደሎ ብዙሕ ልኽላኻት ኮይኑ ከምዚ ሰብ እንዳጎዳእኻ ምንባር ትገብሮስ ዓስበ ከም ዘለዎ ንምፍላጥ እዩ ፍርድ ኣለካ ብሰማይሲ ፍርድ ናይ ገዛ ርእሲ ፍርድ ኣሎ ናይ ሕልና ጉዳይ ማለት እዩ ንዑ ንምግላጽ እዩ ተገማጢለ ብዙሕ ክረኽበላ ኣይከኣልኩን ካብ ዓሰብነት መራ እንዳመጻኹ ኣብ ባስ ከለኹ ርእሲ ኣብኣ ስለ ደሎ ማለት እዩ ሓንደበት እያ ከምዚ ክነግረካ ኣይክእልኒ ኩላታ ዛንታ ምስ ዝተማቐርኩ ኣብ ውሽጠይ ግን እዞም ኩሎም ሰባት ከምዚ ደጓንፎምሲ ብመን ተፈረዱ እዮም ምውኮም ሓሳብ መጽዩ ፍርዲ ሰማያዊ ፍርዲ በቃ ሓንደበት እያ መጽያ ወላ ንዓይ ኣድማሳዊ ሓይሊ ክርዳእኒ ይክእልኒቲ ኣማፃ በቃ ባ እንዳመጻ ኸይ ጽሒፍያ መንገዲ ፒሮውፄ ኸይርሳዓ ኸማን ዳቦልኬ ጽሒፍያ መፄ ኮመንት ቀዳሚት ኮመንት ናይ ሩት ጽቡቕ ኣርእስቲ ኢላትኒ በቃ እጂ ምስትናተይ ሓሳብ ሙሉእ ምስማዕ ጌርና ማለት እዩ ሩት ስምዖን ስቕላል ደራሲት ኣይኮነትን ከም ኣነ ከም ገልጻ ማለት እዩ በላሕ መምህርያ ይድብላ እጂ ምስቲ ናታ ኮመንት ብጣዕሚ ተሓጒሰ ጽቡቕ ኣርእስቲ ኢላትኒ ብፍሉይ በቃ ኣትያ ማለት እዩ ታርእስትስ هو ጽቡቕ ጌራ ርዒማ ኣላ ማለት ኢለ በኣ ቀፂላ እዛ 277 ገጻት ዘለዋን ዕለት 19 መጋቢት 2022 ናብ ምምረቕታ ዝበቃት መጽሓፍ ኣብ 21 ምዕራፋት ተኸፋፊሉ ዝዝንቶም ሓደ ስጡምን መሳጥን ልቢ ወለዳዊ ዛንታ ሓቂፋ ትርከብ ማሕበራዊ ህይወት ፍቕራዊ ህይወት ኣብ መንጎ ሃብታምን ወይ ኣብ መንጎ ሰብ ጸጋን ትሑት መናብሮ ድካየዱ ስድራን ደሎ ፍልሊ ወይ ደሎ ጋግ ኣብ መንጎ بحلنا زنبر سبن نجنزب دعمن سبن دلو فللي من أسي نبعلوسي أبو تبعتها يبلو ولا تقولن سيتي يبلو بريب حاد عمن سب جنزب تراي زنبرو دموسلا سب علو قالخ حلنا ملو حلنا يرد نبر سب كالو بو يقتل لو تسب نزيتاتي هتجلس تحلنا دلو سبسي مو قالوا ديهم دقاقيو نقرات على ودي ويقلت الوام سبوا نفس بجنزب يرعندو زبل زانتهات على بحاف الشؤ بتفعلي زانتهاتيو وش تقول له مالتي تجت بحري نايسبات ولا من سيات خنو عبيتي عبن بعلو جنزب أمين ومؤلد نبرالو سبت أجا بجنزب دليت وخجبر دفتن كم وخاء حلنا ترايك دمبرو يلو دا أمن سب كم زول خاء تقلت يا اتي بحلنا دنبر موداتو دمو صغبره ملسي ويتي بجنزب سخيرو بتعبيت تزوطر سب موداتا دمو صغبره ملسي نخجلص يفتينا تحسوناتا اسيو زتغالابط نغرات الله او بسميت دامن سب بفقر دامن سب بحلنا دغعز ينصغا دلو صغا تطقيمو سب كجزء دفتن نسب نعقت دلو سغاوي زمدنا
እንታይ ምዃኑ ዶ ይፈልጥ ሰብ ኣሎ ብገንዘብ ጥራይ ዳዓበደ ማለት እዩ ነዚታት ትገልጽ እያ በቲ ሓደ ሃፍታም ትርኢ በቲ ጽኒሕ ኢልካ ስኡን ትርኢ በቲ ጥዕና ደይብሉ በቲ ተራእኻ ሓደ ክዘልል ክዓብድ ትርኢ ሰብ ብዙሕ ነገራት ይኻደሎ ንዑ ክገልጽ የፈቲኒ ብዓቕሚ ማለት እዩ ብድሆታት ምስጋር ዘቕል ዓቕሚ ብቐንዱ ካብ ውሽጥኻ ዝበገስ እኳ እንተኾነ ብዝተሓጋገዙ ሰባት ዝተኸበብካ ምስ እትኸውን ከኣ እሞ ብድሆታትካ ይጎሉም ናይ ምስጋሮም ዓቕምኻ ድማ ይብርኽ ደራሲ ግርማይ ተስፋ ማርያም እውን ኣሃዱየይን ካልኦት ኩሎም ዝተሓጋገዙንን ከም ሽፋን ኮይኖም ብድሆታተይ ኣውሒዶም ሞዮም ብምባል እዩ ነዛ መጽሓፍ ክሕትም ዘጋጠሞ ብድሆታት ክገልጽ ዝጅምር ኣብ ዓሰብ ኮይነ ክጽሕፍ ከለኹ ኣብ ኣሃዱሲ ብሓገዝ ከማን ሞራል እንዳተዋሃብኩ እዛ መጽሓፍ ክትወፅእ ተስፋ ጌርና ንሪኣ ንጽብያ ኣለና ገለ እንዳበሉኻ ሓለፍትኻ ምሳኻ ብፆትካ ኣለዎ ገለ ብድሆ ይኮነን ኣዝዩ ዓብ ነገር እዩ ንዓኻስ በቃ ተስፋ እንዳሃቡኻ ጆኻ ጥራይ እንታይ ክነሕግዘካ ፒሮ ዶ ገለ ዓቕሚ የለን ፒሮ ጥራዝ ገለ እንዳበሉ እዮም ኣካይዶምና ብድሆ ናቱ ናይ ኩነታት ኣየር ጥራይ ትውድሆ ኣብ ጽሑፍ ገዛ ጣውላ እዩ ከምቲ ልሙድ ኣብኡ ቤት ጽሕፈት ፈቒድለይ ስታፍ ምልክት ብርጌድ ናትና ነበረ ሓላፊና ማለት እዩ ኣብኡ እንዳፅሓፍኩ ረሃፅ ኣሎ ጥራሕ ነፍስኻ ኢኻ ትጽሕፍ ምክንያቱ ሃሩር እዩ ናይ ላዕሊ የብልካን ወረቓቕቲ ኩሉ ዳርጋ ክንደይ ወረቓቕቲ ካብ ስራሕ ወፃኢ ድኾነ ኣሎ ብረሃፅ ማለት እዩ እንዳንጠብጠበ እዩ እጂ ነጥበካ ኣብኣ ከላይ ኣርምስ ትብል እጂ ኖርማል ጥብ ኣይኮነን ድብል ሓንቲ ረሃፅ ደይኮነ ጀርበበብ ኢኻ ትብላው ወፂኻ ኣብ ደገ ክትፅሕፍ ኣይትኽእልን ኢኻ ንፋስ ዲገለ ድዩ ፃበአካ ክእል ጣውላኻ ውሽጢ ገዛ እዩ መጽሓፍ ማለት እዩ እዚታት ትውድሆ ነይሩ ብዙሕ ወረቓቕቲ እንዳቐደድካ ገሊኡ ክልተ ጨርቂ እንዳተጠቀምካ እዩ ሓንቲ ብዚኣ ትጥቕልላ ናብኡ ረሃፅ ክወርድ ጠልቅያ ሳተውፀውን ኣሎ እጂ እዚታት ናይ ኩነታት ኣየር ተዘይኮይኑ ብሓለፍትን ኣባላትን ዝነበረ ምትሕብባር ኣይተበዳህኩን ትውድሆ ብዚ ምስ መፀኻ እዩ ስቲል ኣብኡ ክፅሕፋ ኣብቲ ናይ ወረቐት ከስፍራስ 3 ወርሒ ወሲድለይ ተኾነ ገረመካ ኣብዘን ክትሕተም ከባቢ 6 ወርሒ ወሲድለይ ከጂ ቅድሚ ሕጂ ከም ዝድብለካ ብዙሓት መፅሓፍቲ እንቢበ ከም ምሳት ኢንተርቪው ካተል ነይረ ናይ ደረስቲ ገለ ድሕልፍዎ ብድሆታት ከቢድ ነገር እዩ ሰምዖ ከለኻስ ባህርረካ ኢኖ ግን ከምኡ ተፀቢእ ኣነ ንባዕለይ ከምኡስ ክብዳሄ ወላ ሰብ እውን ዋ መፅሓፍ ዳ ክብዳሃካ ይጉና ጆኻ እንዳበለይ ሰብ ክሳየርኒ ከምኡ ስጋብ ትሕተምሲ ክንዱ ሓልፍ ኣይተፀበኹን ብቐሊል ነገር ኣነ ወዲኤ ኩሉ ነገር ሽፋን ነይርኒ ማለት እዩ ዛትስ ዋይ ብዙሕ ተበዲሄ ኣይብልን ሰማያዊ ፍርዲ ነቲ ደቂ ሰባት ሃንደበት ዘጓንፈና ሽግራት ንምፍታሕልና ከመዛዘና እንወስዶ ሓፀርቲ ስጉምትታትን ዕንወታቶምን ከተብርሃለይ ተስፋ እናገበርኩም ናብ ኣንባቢ ይልእኻ ኣለኹም እቲ ቀንዲ ዕላማይ ግን ካብ ዝወሃቢ ደገፍን ትምህርትን ወናኒ ዓቢ ሕልናን ዝኾነ ሕብረተሰብ ንመጻኢ ዝሓንፅፅክዎ ስራሕተይ ዝሕግዝ ትምህርቲ ንኽቐስም እዩ ብምባል እዩ ደራሲ ካብ ህዝቢ ብዙሕ ርእይቶታት ከም ዝፅበ ዛረብ ሓደ ክሳብ ደው ኢሉ ፀርፍን ገለ እንዳኣተወ ሰብ ኣሎ ማለት ጽቡቕ ነገር እዩ ማዕረኽ እንደይ ሰሪሐ ኣነ ኢለ በቃ ሳሉ ማለት እዩ ብጣዕሚ እዩ ተዋይቕኒ ከም ስርዓት ክትቀተለ ይግባእ ካራክተር ቀቲልካ ኣብቲ ጽሑፍ ገለይ ተቃውሞ እጂ ኣንቢቡ ኣይተመሲጡ ከም ዘንበባ ካብ ዛርኡ ተረድየ ሓሪቑ ፀርፍን ገለ ንያት እዩ ተሓጒሰ ገርመካ ተፀርፍስ ሕጉስኒ ብጣዕሚ ምክንያቱ ማዕረኽ እንደይ ርዒሙሎ ጓለይ ቀቲልካ ኢልኒ ድሓን እንታይ ሞ ድበሃል የለን ግን ከም ብሓድሽ ደው ኢሉ ኣንቶይ ሓሪቐ ቀሬታ ኢልኒ ጽቡቕ ነገርሲ ክሳብ ክንድኡ ኣብ ስምዒት ከኣቱ ድኽእል ሰብ እንተ ደኣ ኣንቢቡ እታ መፅሓፍ ገለ ኣለዋ ማለት እዩ ኢለ በቃ እዚ ተሓጒሰ
መንእሰይ ደራሲ ግርማይ ተስፋ ማርያም ብዙሕ ተኣምራት ተፈጽመሉ ንዓና እውን ከም ሰንሰለት ኮይኑ ኣብ ኣሰሮም ጅግንነት ክንፈጽም ዝድርኸና ገና ዘይተበርበረ ታሪኽ ኣለና ብምባል እዩ መጽሓፍ ኣንፈት መደባቱ ናብ ታሪኽ እንተላይ ዘተኮረ ምዃኑ ዝገልጽ ክጽሕፍ ደሊ ሓንቲ ጽሒፈ ኾፍ ክብል ደይኮነ ብሕጂ ብዙሕ መጽሓፍቲ ኸፍሪ ደሊ ዓበይቲ መጽሓፍቲ ግን ኣብ ሓደ ልብ ወለድ ወይ ኣብ ገለ ዝተመርኮሰ ደይኮነ ድበዝሐ ናይ ሕሉፍ ታሪኽና ጽሕፈታት ከምኡ ብጣዕሚ ሕጂ ድብህግ መጽሓፍ ሓሳባተይ ብጣዕሚ ክጽዕረሉ ደልሱ እዩ ማለት እዩ ኣብቲ ድሓለፈ ቅያድሎ ታሪኽና ማለት እዩ ብኡ ተወኪለስ ኣብኡ ተመርኪሰ ሓገዝ ብጣዕሚ እንዲኸድልየካ ኣብ ከምዚ ግን ሓገዝ ነቲ ዝምልከቶ ሓቲትካ ወይ ኣለዉ ኣብ ሽፋን ኣብ ጎንና እውን ኣለዉ ብዙሕ ታሪኽ ድረኣዩ እዛ መንገድና ቐጻሊ ኣለዎ ምሳና ምስኦም ተወኪስካ ድዩ ዕሊልካ ድዩ ክሰርሕ ብጣዕሚ የደሊ ሓቀኛ ታሪኽ ሕሉፍ ታሪኽናስ ክብርበር ገና ደይተበርበረ ብዙሕ ነገራት ኣሎ ንዕኡ ንምውፃእ እቲ ሕልመይ ናይ መጻኢ ከምዚ ሓሊመ ኣብ ደራሲ ደበቓኹ ሓሊመ ከዓ ንዕኡ ክበቕዖ የደሊ ብዙሕ ስራሓት ከፍሪ ኣብ ሓሳብ ኣለዎ ደራሲ ናይ ብሓቂ ደራሲ ክኸውን እንተደኣ ኮይኑ ንኽብርታት ሕብረተሰቡ ብዝግባእ ክፈልጥን ናይ ምንባብ ዓቕሙ ድማ ኣዝዩ ልዑል ክኸውን ኣለዎ ዝብል መንእሰይ ደራሲ ግርማይ ናብ ደረስትን ኣንበብትን መልእኽትን ተለዎ ተወኪስናዮ ነርና እንታይ ዓይነት ክተንብብ ትደሊ እዚ ከም ባህርያትካ ወይ ከም ተሓስቦናትካ ክኾን ግን ምንባብ ማለት ምዕባለ ማለት እዩ መጽሓፍሲ እሙን ብጻይ ኢለ ደኣምኖ ኣነ ምክንያት መጽሓፍ ኣብ ዝሓዝካሉ ጭንቀት የብልካን መጽሓፍ ኣብ ዝሓዝካሉ ሽግር ደሎ ኮይኑ ይስማዓካኒ ዲፕላኡ ተኣቱ ትኾንካ ማለት እዩ ኣነ ንባዕለይሲ ሓንቲ መጽሓፍ ከንብብ ከለኹ ክንደይ ርእሲ ይውስኽ ኣለኹ እየ ደኣምን ምክንያቱ ኣብ ሓደ መጽሓፍ ብዙሕ ካራክተር እዩ ደሎ ብዙሕ ርእሲ ድፈሰሶ ስራሓት ኣለዎም መጽሓፍ ይደምህርና ይሮላ ካብ ኣካዳሚ ጀሚርካው መጽሓፍ ማዕርኽ እንዳያገዳስ ምዃኑ ዘይፈልጥ ሰብ የለን ኣብ ገለገለ ገዛውቲ ኣሎ መንበረ ገዛውቲ ትሪኦ እታ ገዛ ብዙሕ ንብረት የብላን ፀባብያ ገለ እንዳበልካ ንእሽተይ ከብሕ ናይ መጽሓፍ ትጸንሓካ ድበለጸት ገዛ እዚኣ ኣነ ብናተይ እምነት ማለት እዩ ከምኡ ይተለምደ ናባና ክልመድ ድግብኦ ነገር እዩ ከብሒ የርካ መጽሓፍቲ ምንባብ መጽሓፍቲ ደይጠቅም መጽሓፍ የለን ኩሉ ግዜ እጂ ኣብ ምንባብሲ የለናን የድብላነ ብነፍሰይ መጽሓፍቲ ከዓ ከምሻሎ ولا سومني تصلوا له في أوان لا ما ممكن بويه ولا نعخاب له خايم من ما هم بيخام مصحاش خمزكوا ما حشكا دولوا له سيكون سبوا إلى حد يرخم بويه مصحفكو ولا تدنبب كافتو ميتي توم سلسة دنببو نعخا نعمل كاخد صحفون صبوي جيت صحفاي كوينو بمودن دي خاد صحف أنا كو خمزي نربحات صحف تخونكا صحفاي تكون هيتخلني خايدل ربحة خايبولنا بصحفت ربحة خالي أنا بزين قرمكاس إذا أنا متحف محتام وينت خالق قلت أمتم دوز أخوه جنزب نيشتي بانكو خفيتو لو تدخل مربحكو مربحات تدخل مالتي جن دوز أخاو تيها كس مخسب ولا أي حلها زعابي مخسبين عي متحف علاتني صباح نقول سند مسايت بقعز مالتي شميت تصوعسي حنت متحف أفري زي عجبتي وي مخسبي كم عينت كتصحف تخون كايخا تصحف تخيل كاب بحجون كتقتل نخقتل تخوينا أنا أو خأمن على لأنه عمود أتدمى دراسي جرماي تسفى مريم نتوم نظام مصحف نخد حتى مستحقا جزوه كلهم أكلات أمسكيني يتفاني نام قدام النت نلو ألفت آرني خمسكن ማለት ሳላ እድመንት አናን ይው ኣብ ደረጃ ደብጽሓኒ ለማንም እሱ ስለድኾነ ስድራይ ከዓ ክቡራት ወለደይ ኣሕዋተይ ኣብ ገዛ ኣና ሓደ ወዲ ማለት ሲ ኣብ ደረጃ ደብጽሓኒ ኩለን ኣሕዋተይ ማለት እዩ ብፍላይ ከዓ እታ ኣብ ምሕታም ኣብ ካልእ ብዙሕ ገልጠምጠም ደየበለትኒ بأمريكا تركب سنايت تصفى مريم حفتي بتعمي ده مسجن
ኣብዚ ደረጃ ክበፅሕ ዳሓጎዙ ለማንም ኣሃዱና እዮም ምክንያቱም መበገስ ሓሳባዊ እዩ መቐፀለ ሓሳባዊ እዩ ንኽውዳእት ስራሕ ኣስመራ መፅአ ንኽሰርሕ ዳሓጎዙን ደተባብዑን እሶም እዮም ኩሉ ነገራት ዝሸፈኑለይ ማለት እዩ ብዓቢኡ ነፃ ኮይነ ስጋ መፅሓፈይ ትውዳእ ግዜይ ክትጥቀመሉስ ሙሉእ ናቶም ምትሕብባር እዩ ኣዘይ ደመስግኖም ኣሃዱና ብጣዕሚ ክፍለ ሰራዊት 12 ማለት እዩ በዓል ኣዛዚ ክፍለ ሰራዊት ኮሎኔል ዘርእስኪ ወዲ ሽፍታ ኣዛዚ ብርጌና ካፒቴን ኣብርሃም ኪዳነ ስታፍ መምሕዳር ምክትል ኮፕራል ኤርሚያስ መኮንን ስታፍ ምልክት ክፍለ ሰራዊት ምክትል ኮፕራል ተስፋ ዓለም ተኽላይ ጨንፈር ምልክት ክፍለ ሰራዊት ሃፍቶም ንጉሰ ስታፍ ምልክት ብርጌድ መርሃዊ ወልደ ሚካኤል ኣዝየ ደመስግኖም ሳሎም ተበጊሰ ሳሎም ዕሪፈ ማለት እዩ ብሕጂ እውን ካብኦም ዝፅበዮ ብዙሕ ነገር እዩ ሶም ካባይ ዝፅበይዎ ከዓ ብዙሕ ስራሕ እዩ ከምዚ ክንዳጋገፍ ተስፋ ገብር ደራሲት ሩት ስምዖን ኣላ መምህር የማነ ሓጎስ መምህር መርሃዊ ያዕቆብ መርሃዊ ጃክ በዓል ኣሮን ወልደ ሚካኤል ብዙሓት እዮም ከባቢ ባቢሎን ስኩዌር መሳርሕትና ነበሩ ፎትያን ማለት እዩ ራካ ፋስት ፉድ ብጣዕሚ የቀኒለይ ብሎም በዚ መንገዲ ፈቱ سنين بر بالحسيسي عين كسكن مسداي هيوتي بكاف صحب كاسنا عسكنكا كنت خالد في شو ترافي مسداي قبل بنا سرقة حوالتي مسداي